ዳዊት ተሰልፋ፣ ሓሙሽሽ ማይሁድን ቁብ ዳዊት ተሰልፋ፣ ኦ ዳቦሽ ሞሞግዲዮስ ኢሃ። ሓሙሽሽ ማይሁድን ቁብ ዳዊት ተሰልፋ፣ ሓሙሽሽ ማይሁድን ቁብ ዳዊት ተሰልፋ፣ ኦ ዳቦሽ ሞሞግዲዮስ ኢሃ። ኣላህ ይሽታሜ ወመሰኳሴ፣ ኣላህ ይሽታሜ ወመሰኳሴ፣ ይበሉ ቡሳይ ደረሸሚኒ፣ ደረሸሚኒያ። ኢማሚነ ዶ ብሰላየን ይክሬ፣ ኢማሚነ ዶ ብሰላየን ይክሬ። ኢያቴራ ሸፈታ ቶቢ ኦምናቶይ ናስኒያ። ኢማሚነ ዶ ብሰላየን ይክሬ፣ ያድ ኢማሚነ ዶ ብሰላየን ይክሬ። ኢያቴራ ሸፈታ ቶቢ ኦምናቶይ ናስኒያ። ኢያቴራ ሸፈታ ቶቢ ኦምናቶይ ናስኒያ። ኣባደትኒ ሸጋይ ነሻትኒ፣ ኣባደትኒ ሸጋይ ነሻትኒ፣ ኣይመርና ባድዋና፣ ኣነ ወርዶና ምርኒየ። ኣባደትኒ ሸጋይ ነሻትኒ፣ ኣባደትኒ ሸጋይ ነሻትኒ፣ ኣይመርና ባድዋና፣ ኣነ ወርዶና ምርኒየ። ኣማና ሻይዲ ተዶር ብማዲነና፣ ሸዋዳ በልያኒ ታየር ብማዲነና። ኣረ ሰሚነ ሹት ዳያይ ትወይ ዳያይ። ኣማና ሻይዲ ተዶር ብማዲነና። ፎት ጉዳት ቁርሻ ሸባብ ሚካር ቦሳ እርባየ ወትሙረ ነዲድ የቅረብ። ተሽቢት ኣብራ የምናለና ኣምበረሳ ተሽቢት ኣብራ የምናለና ኣምበረሳ ኣምባረሳ በሊምባረሳ ኣምባረሳ በሊምባረሳ ኣምባረሳ በሊምባረሳ። ኣበባ! ኣታ ኣበባ! ንዓኺ እንዲ ኣበባ! ኢታይ ደሓና እንዲና? ኣበይ ኣለዉ እቶም ደቅኺ? እንተ ኾንካ ኢኻ ኸ ተኣከቡ ኢልካና? ኣበይ ኣለኹም እሞ ተኣከብኩም? መቸም ዘረባይ ካብ ደይሰማዕ ነዊሕ ግዜ እዩ ኮይኑ። ኦይ፣ ኣንታ እንታይ ሃለውለው እዩ እዚ? ህጹጽ ግዜ ዝህብ ጉዳይ ስለ እተረኽበ፣ ኩሉ ኣባል እዛ ስድራ ክትተኣከብ ኢለ ትእዛዝ ኣመሓላሊፈስ፣ በይንኺ ክትጸንሕኒ? ሃና ኣብ እንዳ ኢንተርነት ኣለኹ መጻኹ ኢላትኒ። ሮቤል ከኣ ደቂሱ እዩ ጸኒሑ፣ ኣተሲኤዮ እናሃለ መጽእ። ፌቨን ትምህርታ ኣቋሪጻ ተሻቒላ እኳ ትመጽእ ኣላ። ሄ? ትምህርቲ ክቋሪጽ ክምጽእ ኢልክያ? ዋ፣ እንታይ ደኣ ክገብር? ንኹሎም ምሽ ኢልካኒ? ኣይ ምህሮ ዘይምህላው ክሓስብ። ኣበባ፣ ኣብዘይ ኣበባ ኣበባ። ምህሮ ኣቋሪጽካሲ ይምጻእ እዩ። እሞ ብዘይካ ፌቨን ዘይበልካኒ? ወረ ተሻቒላ እያ። ወረ ተሻቒላ እያ። ተዘሪብለይ እኮ እዩ። ወይ ኣነ ጓለይ ሓሻካ። በጀካ እኮ ኮሎጆ ዝኣተወ ደይብለይ። እንታይ እሞ ክትገብር? ምህሮ ካብ ዘይጸገበት ሃደር ተወሊዳ። ንሱስ ኣይንሕሾ ይንሓምቆ። ንሱማ ግደፎ። እንታይ ኣፈርኩቡ ኢኸ ተረኺቡ? እዚ ኣፈርኩቡ ደይኮነ ጋማ ኣርኩቡ እዩ። ኢሂ ባባ፣ ደሓን ዲኹም? ወይ ኣነ ጓለይ፣ ቦቂጻ ዶ ኣምጺኣትኪ? ንዓኺ እኮ ደይበልኩ። ኢልካኒ ኢኻ፣ መልሓስካ ኣይትቐይር። ደሓን ሕጂ መጽየ እንዴ፣ እንታይ እዩ ተረኺቡ? ኢሂ፣ ደሓን ዲና? ንዕስከ፣ እቲ በርኔንታ ሓውኺ ተመሊሱ ደቂሱ ከይከውን ተስእዮ። በጃኹም ጁዕ ተኸሊስና፣ እኩላና እሞ ሃቡና፣ ካልኣይ ክፋል ዶሩምየ፣ ዶሩምየ ክንቀትላ። ኮፍ እስከ በል፣ መን ምስ ደቀሰ ኢኻ ክትድቅስ? እዛ ጉዳይ እዚኣ ከይተፈትሐት ኖንቸ ድቃስ። ሎሚ ኸ ናይ ምንታይ ጉዳይ እዩ ተረኺቡ? ቢንያም ሓውኹም ድሕሪ ወርሒ ክመጽእ ኢሉ። ይሂ እሞ ክመጽእ እንተበለ? ኣታ ክንደይ ትህወኽ ኢኻ? ኣውድኣና እባ። ኣታ ባባ፣ ንኽመጽእ እሞ እንታይ ኢኻ ክትምልአላ? እሞ ስምዑና እባ። ቢንያም ወደይ ብዘይምምርዓዉ፣ ኩሉ ኣባል እዛ ስድራን ዓጽመ ስጋን ዘይሓመመ የብልናን። ካባና ሓሊፉሲ፣ በዓል በየነ ዓርከይ ከማን ድቃስ ስኢኖም። ሓቅኻ ባባ፣ ድቃስ ስኢናዎ ብኾፍና ንሓድር ኣለና። ድቃስካ ድቃስ ዓባጥ ጤል ትኹን። ብሓጺሩ ቢንያም ወደይ ንሓደ ወርሒ እዩ ዝመጽእ ዘሎ። ስለዚ ኣብዘን ሰለስተ መዓልታት ኩሉ ኣባል እዛ ስድራ ጓል ክትደልየሉ እያ። እንታይ ትኸውን ጓል እያ? ኣብቲ ግራት እናትጉልጉል። ኣበየናይ ግራት? ኣብ ርእሲ ዓዲ። ኣባ ርእሲ ዓዲ! ቤላ፣ ቤላ። ኣታ ኣባ፣ ደቂሱ እኮ እዩ ዘሎ። ክሳብ ሕጂ ዘይተበራበረ? ሓቂ እዩ። ሕጂ እኮ እዩ ኣትዩ። ዋይ ወደይ፣ ድቃስ እኳ ዘይጸገበ። ሰይ፣ ወይ ኣነ ወደይ፣ ካልኪ። ክጽየልና ድዩ ሓዲሩ? ዋእ፣ ኣታ ባባ ስቕ ኢልካ እንዶ ቀጽለልና። ወዲኤ፣ ኩሉ ብዚኣ ዘሎ ንቢንያም ወደይ ጓል ይድለየሉ እብል ኣለኹ። እሞ ንቢንያም ሓወይሲ በዓል ሮቤል፣ ሃና ጓል ክደልይሉ? እወ፣ ንሕና ንስድራ ቤተን፣ ንስኻትኩም ከኣ ንዓኣተን ትፈልጡ። ሕራይ፣ ነንፈልጠን ሃየ ንዛረብ። ሕራይ ገርም። መበገሲ ክኾነና፣ በየነ ዓርከይ ምብላዕ ምብልዑ ዝብኢ ዓድና ይብላዓዮ። ከመይ ዝኣ ዝመሰለት ጓል ሓወይ ኣላትካ እኮ እንተበለኒ፣ ዓሻኻ ደኣ ድለ፣ ወደይሲ ዝብኢ ኣይኮነን ኢለዮ። ኣብ ኣፉ? ዓሻ ዲኻ ትገንብር? ብልበይ እምበሪ። ኣነ እኮ ግርም ዝብለኒ፣ ንወደይ ጓል ደልየ እሞ ጥዕይቲ ቆልዓ ደለየለይ እንተ ኢልካዮም፣ ጓለይ፣ ጓል ሓፍተይ፣ ጓል ወዲ ሓወቦይ ኣላትካ፣ እስከ ረእያ እኮ እዮም ዝብሉኻ። ብቐረባ ንዝፈልጥዋ እምበር ንመን ደኣ እሞ ክብሉኻ ደሊኻ? ሄይ፣ ሄይ፣ ንዓይ ነንጨዋስ ኣብ ለቆታ። ስለምንታይ ደኣ ጓለይ መርዓ ደንጉይዋ እንተኢልካዮም፣ ወደይ ወይ ከኣ ወዲ ሓወይ ኣሎ ዘይብሉኻ? በሉ ደኣ ትፈልጥወን ኣለዋ ዶ? እሞ ጓል ኣበይ ፍስሃ እዛ ጎረቤትናኸ? ፍስሃ? መን ፍስሃ? ፍስሃ ኒኖ። ኒኖ? ዋዕ! ንሱ ደኣ በረቀ ረቂቑ ዘሎሲ ምሳይ ክዋሰብ? ኣታ ባባ፣ ብዛዕባ እታ ቆልዓ ንዛረብ እምበር፣ ኣቦኣ ሰኽራም ምዃኑን ዘይምዃኑን እንታይ የገድሰና? ያ፣ ያ፣ ያ። ካልእ ደኣ ኣምጽኡ። ጓል ከተምጽእ ከለኻ፣ እንኮላይ ንስድራ ኢኻ ትምርዓው። በቲ ግምጣል ናይ ገዛውትና ዘላ፣ ኣቦኣ ከማን ቀደም እዮም ሞይቶም። ኣዲኣ ከም ዝመስለኒ ሓዳሽ ሽማ። ዓባይ ጓሎም ኣብ ካልኣይ ክፍሊ ሞኒተርና እንድያ ነይራ፣ እው ክትጽብቕ። ሓቁ ኣሎ፣ ኣነ እውን እፈልጣ እየ። ጥዕይቲ ቆልዓ እያ። ሓዳስ? ኣቤት፣ ኣቤት ጭካነ። ኣታ እንታይ ይኮን ውዒሉ ዝወደይ? ሓዳስ ደኣ ኣብቲ ኮማዊ ቤት ፍርዲ እንዲ ምውዓላ። ገዛ ብላ እንድዩ። ኣብኡ ደኣ እንታይ ትገብር? ክትናገር። ኣይልሸንሳ ዘለዋ ነግራም እንድያ። ተዓልያ ሰበብ እኳ እዩ ሳጓ። ተዓልያ ሰበብ? እንታይ ማለት እዩ ኸ? ከም ዓልካ ነገር ማለት እዩ። እሞ ጓል ትዕበ መሓዛይከ? ኣበባ! ዋእ! ብሚካኤል ለክ ጥፈልዮ። ነቲ ኳዕና ንወደይሲ ጓል ትዕበ? እሂ እንታይ ዶ ኮይና እያ ጓል ትዕበ? ትዕበ ደኣ ጥዕና እኮ ዘይብላ። ኣይ ብኣዝማን ብሽኮርያን ከይደቀሰት እንድያ ትሓድር። ባባ፣ ብድዐ የድልን እዩ። ሕማም ከኣ እኮ ኣይመክሕን እዩ። እዚ ሕማም ድማ ዘሰክፍ ተመሓላላፋይ ኣይኮነን። ሄ፣ ካልእ ደኣ ኣምጹ። ትዕበ ክትስዕል ኮላ እኮ ዓዲ እያ ትሕድር። ሓቁ ኣሎ ባባ፣ ብቐዳማይ ብኣውቶቡስ ናብዚ እናመጻና ከለና ኢላ ትስዕል ኣላ። ኩሉ ሰብ ማዕጾ ክፈቶ፣ ክፈቶ ምስ በለ ብፊኒስትራ ነጢርና ክንወጽእ ቁሩብ ተሪፍና። ኣታ ከይፈለጥናዮ ፎቶሪኖ ግዲ ጀሚሩ እዩ። ስያ ቁም ነገር እንዳኣሉ። ስምዒ እስከ ኣበባ፣ ንምብራቕ መሓዛኺ ሓንቲ ጽብቕቲ ጓል ሓዋ ኣላ እንዶ ትብሊ ነበርክ? እፈልጥ። እንታይ ነጋሪ ደልየሉ? ንሳ ደኣ መዓት ጽብቕቲ ጥራይ። ወሓለን ለባምን ከኣ እምበር። ኣቲ ማማ፣ እንታይ ደኣ እሞ ኮለል ተብልና? ኖ፣ ኖ፣ ኖ። እሳስ ኣይትኾኖን እያ። እሄ፣ ዕዋላ ድያ? ካል መእሰሪኣ ዝበተኸት ከልቢ እያ ኢልክያ? መን ከምኡ ኢሉ? እቲ ጸገም ናይ ኣዲኣ እዩ። ኣዲኣ ኣይተጥቡን እያ። እሞ ኣዲኣ ድያ እንዳሳራሰረት ክተጥቡ በላ? እዚኣ ባሕማ ንበልያ። ኣደ ደኣ ከማኺ ተኾነት እያ እምበሪ፣ ንስኺ እኮ ነዞም ኩሎም ደቀይ ከክልተ ዓመት እንዳጥበኺ ኢኺ ኣዕቢኽዮም። ጃሕጃሕ ዝብል ጸባይ ዝነበረኪ። ከመይ ደኣ? እንሀለዉ ድማ በረቡር መስሉ። ብቖልዓኦም ከለዉኸ ሓንቲ መዓልቲ እኳ ትኹን ርእሰይ ሓሚመ ኢሎም ሕክምና ሒዘዮም ከይደ ይፈልጥ። ዋእ፣ እንታይ ትብሉ ኣለኹም? ካብ ሳይንስ ወጻኢ እባ ኣይንዛረብ። ኣዲኣ እንድሕር ዘይተጥቡ ኮይና፣ ንሳ ኣይተጥብን እያ ዝበለ መን እዩ? ደሓር ድማ ጸባ ዝፈጥሮ ሆርሞን እኳ። ይኣኽለኪ! ነዲኣስ ሕማም ሕርሲ መሃረታ ኣይትግበርዮ። እዚ ናይ ሳይንስ ጉዳይ ዘይኮነ፣ ብግብሪ ዝረኣናዮ እዩ። ቤላ፣ ሓደ ነገር ዘኪረ። ጓል ኣቦይ ኣብርሃኸ? መን ኣብርሃ? ሙሴላ ሓወይ፣ ነቶም ጎረቤት ደሓወቦይ ተኽለ ዲኻ? ብራቫ ሃና ሓፍተይ። እንታይ? ዋ! ኣብርሃ ተን ሰለስተ ደቁ ደይተመርዓዋ? እሂ እሞ እንተ ዘይተመርዓዋ? ኣታ እምበር ዶ ቀልቢ ኣለኩም እዩ? እንታይ ኮይነን ድየን ደይተመርዓዋ? ስለምንታይ ደኣ ኣብ ገዝኡ ተኣኪበን ኣለዋ? እንታይ ይምልከተና? ሕራይ እንተኾነን ዘይተመርዓዋ? ኣብ ባህርያቶም ወይ ድማ ኣብ ዓጽሞም ገለ ኣበር ኣለዎም እምበር፣ ካበን ዝጽብጥ ኣሎ ድዩ? እንታይ ማለት እዩ ዓጽሚ? ዳቦ ይብርሃ ዓጽሚ፣ ንሓኸለ ዲና ደሊናዮ? ኤእ፣ ባባ፣ ብኢኸውን ኣይትዛረብ። ኣነ ከም ዝመስለኒ፣ እታ ቦኽሪ ጓሎም ጥዕና ስለ ዘይብላ፣ ኩሉ ሰብ ከኣ፣ እታ ዓባይ ኮላ ከመይ ጌርና ነታ ንእሽተይ ክንሓተላ እናበለ፣ ክሳብታ ሕሳስ ልደት ንመርዓ ኣርኪባ እየ ዝብል። እሞ ነቲ ቅጭን ወደይሲ ነታ ቦኽሪ ኢኻ ሓሲብኩሉ። ዓባይ ከላ ምንኣስ ኣይንህብን እንተበሉኸ እንታይ ክንብሎ? እቲ ቀደም ዝተረፈ፣ ሕጂ ሃና እንከላስ ንፌበን ኣይተመርዕዋን ኢኻ ማለት ድዩ? እሞ ነታ ዓባይ ኣነ ዘይምርዓዋ? ሓመድ ብላዕ፣ ኣታ መዓስ ኢኻ ትልብም? ለባም ምስ ተመርዓኹ። ብኸምኡ እንድየ ዓባይ ኣመርዑኒ ዝብለኩም ዘለኹ። ርኢኻ ባባ፣ ሓደ ዓርክና ምዕባይ ምዕባይ እዩ ተመርዕዩ። ምሸት ምሸት ኣምሲ ተመጺኡ በቲ ገጂፍ ኢዳ ደሪዓ ደሪዓ ትገድፎ እሞ፣ ሕጂ ዓንዲ ሕቖ ጸገም ገይሩ ከይፈተዎ ብእዋኑ ኣትዋ ኣሎ። ንዓኻ ይትረፍ ዶ ከመርዕወካሲ፣ ኣብቲ መርዓ ሓውኻ ብእንዳ ሓሙና ከይተጽርፈና ሓቢኤካ እየ ክውዕል። ብጣዕሚ ዘገርም እዩ። ንሕናስ ሓንቲ ካብ ሓንቲ ነማርጽን ነዋዳድርን ኣለና። እንዳ ሓድገምበስከ መን እዩ ኣበር ኣልቦ ስድራ ኢሉና? ደሃይ ኢላትከ? እተን ኣዋልድከ ክመርጻ መሰል የብለንን? እኮ ቤን ዓርከይ ደዊሉ። ሓደራ ስለ ደወልክዎ ጓል ረኺብለይ ኣሎ ማለት እዩ። ነታ ላህማም ጓሉ ደኣ ከይብለኒ እምበሪ። ኣቤት ይኽደን። ሄሎ በይነ። ሰምዓካ ኣለኹ። ከመይ ውዒልካ? ሃይለዝጊ? መን ሃይለዝጊ? ወፈሊጠዮ። ወወ። ዋ፣ እታ ነዋሕ ጓሉ። እታ ፈረስ ትመስል። እታ ጨጉሪ ርእሳ መቀመጫ ዝበጽሕ። ዋ፣ ወ፣ ወ፣ ወ። ዋ፣ ኣታ በየነ። ኣይ፣ ኣይ። እንታይ ኣቲካ ደኣ ኮለል ትብል? እታ ጽብቕቲ ንዓኻ ትመስል ፍርቲ ዓይና ደይትብለኒ። ብራቮ በየነ። ሕጂ ግርም ቆልዓ ረኺብካ። ኣታ ከመይ ኢላ ደኣ ተኸዊላትና ነይራ? እዋይ፣ ናትካ ይሕባእካ ክብሉኻስ ብሓቆም እዮም። የቐንየለይ በየነ ዓርከይ። ኣብ ካሕሳኻ ኣውዕለኒ። እወ፣ ምሸት፣ ምሸት ኣብታ እንፈልጣ ንራኸብ። ሕራይ፣ ብሩኽ መዓልቲ። ብሩኽ መዓልቲ፣ ክብረት ሃበለይ። ሕራይ፣ ቻው፣ ቻው። ኣበባ፣ ኣበባ ዕልል በሊ። ኣታ ዓልሊ፣ ዓልሊ። ሓድገምበስ ዓቢትካ ዲኻ? ዝፈለጥክዎ ዘይብለይስ ኣፈይ ከፊተ ዕልልልልልል ክብል። እኮ፣ እንተበትስ ዓሊልኪ ኣለኺ። ደሓን፣ ወይ ኣምላኽ ጥዑም። ነዚ ወደይ ዘይትጸቦ ዘይትገፍዖ፣ ዘይትሓጽሮ ዘይትነውሖ፣ ዘይትቐጥኖ ዘይትረግዶ ማዕቆኑ ቆልዓ ረኺብናሉ ኣለና። ጽቡቕ። እሞ ንቢንያም ሓወይ ንንገሮ። መን ኢሉ እኳ? ፍጹም ኣይንነግሮን ኢና። ኢሂ። እዛ ምስጢር እዚኣ ዘውፅአ፣ እዛ ምስጢር እዚኣ ዝበተነ፣ ካብ ውርሻ ክሓኮ እየ። እሞ እንታ ባባ፣ እንተነገርናዮ እንታይ ጸገም ኣለዎ? ተዘይነገርናዮ ኸ እንታይ ጸገም ኣለዎ? ናይ ምምርዓው መደብ እንተዘይብሉኸ? ኣብኡ ብሊጥ እንተሃለዎ ተኸ? እዛ ዘምጸናሉ ጓል ባህ እንተዘይበለቶኸ? ባባ፣ ደቂ ሰባት ንኸይምርዓዉ ዝእጉዶም ካብዚ ሕጂ ክጥቀስ ዝጸንሐ ካልእ ኣዝዩ ብዙሕ ምኽንያት ኣሎ። ቻላ፣ ቻላ፣ በጀካ ኣይተዳለኹን፣ ኣይወሰንኩን፣ መደብ የብለይን፣ ትስሕበኒ ዶ ትደፍኣኒ ኣይረኸብኩን። ካልእ እንታይ ኣሎ? ኣሎ። ውሽጣዊ ሕማም ማለት ስንፈተ ወሲብ። ደቂ ኣንስትዮ ናይ ዘይምፍታው ሕማም ከም ዘሎኸ ኣይትፈልጥን ዲኻ? ሙሴ፣ ሙሴ፣ እንታይ ኢኻ ትብል ዘለኻ? ኣንታ ከምዚ ከሎ ድዩ? ሙሴ፣ ኣነ ካበየኖቶም እየ? ሂንታ፣ ኣይትፈቱን ዲኻ? እንድዒ፣ ክንፈቱ ከይንፈቱ ኣበይ ምስ መርዓኹምና እሞ ክንፈልጦ? ሙሴ ወደይ፣ ነዚ ተፈዊሱ ዶ ተሰሪዩ ዶ ዝብልዎ ዲኻ? ክላ ትም በልና ኣበባ ኸኣ። ዋ፣ ኣብ ዓዲ ኣሜሪካ ኸ ከምኡ ኣሎ ድዩ? ፌቡ፣ ናይ ጥዕና ሳይንስ ተማሃሪት እንዲኺ፣ ንዕባ ሓግዝና? እወ፣ ስንፈተ ወሲብ ዝበሃል ኣሎ እንዶ፣ ኣብ ክልተ ኸኣ ምቀል፣ ሳይኮሎጂካልን ባዮሎጂካልን። ሳይኮሎጂካል ዝበሃል ዘይንቡር ፍርሒ፣ መንፈሳዊ ቀይዲ፣ ሕዱር ስምብራት ወዘተ። ባዮሎጂካል ዝበሃል ድማ እቶም ኣብ ነብስና ዝርከቡ ሆርሞናት ዘይክህልዉ ወይ ድማ ክውሕዱ ከለዉ እዩ ዘጋጥም። በሊ፣ በሊ ትም በሊ፣ ትም በሊ ካልእ ከይትውስኺ። ፌቡ፣ እሞ መድሃኒት ኣለዎ ዶ? ኣብ ዓለም መድሃኒት ዘይብሉ ሕማም ዳርጋ የለን ክበሃል ይከኣል። ብዛዕባ እዚ ሕማም ድማ ብዙሕ መጽሓፍቲ ተጻሒፉ እንድዩ፣ ሕጂ ኣብዚ ኮይንና ክንውድኦ ኣይንኽእልን ኢና። እቲ ቀንዲ መፍትሒ ግን ንኽልቲኦም መጻምድቲ ኮፍ ኣቢልካ ሳይካትሪስት ብዝህቦም ምኽርን ማዕዳን እዩ ዝፍታሕ። ብተወሳኺ ናብ ገዛና እሞ ክንምለስ ባባ፣ ናይ ደቂ ሰባት ምርጫ ዝተፈላለየ ስለ ዝኾነ፣ ምርጫና ንዑ ባህ ክብሎ ስለ ዘይክእል፣ ዋላ ስእላ ደይንሰደሉ። እንታይ ስእላ ምስዳድ ኣድልዩና? ሎሚ እኳ ዘመኑ ዘመነ ቴክኖሎጂ ስለ ዝኾነ፣ ብቪድዮ ቻት እንዳተረኣዩ ከም ዝረዳድኡ ዘይንገብር? ሃና፣ እዚ ኢሞ፣ ቫይበር፣ መሴንጀር፣ ኒዮ በልዮ። ገጽካ ኣሸሊሑ ርእስኻ ኣገንጊኑ እንዳውጻካ። ደሓር ንዓይ ጎስቲ ከተቃጥቡኒ ኢሉ ክመዓተና እዩ። ዋ፣ ኣቱም ደቂ፣ ክመጽእ እንድዩ። ንሶም ንሚስጥር ምዕቋር ክትስእኑ? ባባ፣ ጽባሕ ንግሆ ብዝኾነ ምኽንያት ኣይደልያን እየ እንተኢሉ፣ ንእንዳ ጓል እንታይ ኢኻ ክትብሎ? ጓሎም ንወድኻ ከም ዝደለኻያ ባባ በየነ ነጊርዎም ድዩ? እወ፣ ባባ ኣማስ መን ሰብ በለሉሲ፣ ትርሓስኩም በሎም ከም ዝበሎ እንዲ ክነግረኒ ጸኒሑ። እንታይ? ሓት ገንበስ ሓቆም እዮም ዞም ቆልዑ። ንቢንያም ንንገሮ። ብፍጹም ኣይትሕሰብዎ። ክንደይ ግዜ ደኣ ቢንያም ወደይ ሳፕራይዝ ክገብረኒ። ሎምስ ተራያ። ሳርፕራይዝ! ኣየ ባባ፣ መስተ ትጋብዞ ዘለኻ መሲልካ። እዚኣ እኳ ብሊጥ እምበር ቤርሙጥ ኣይኮነትን። ክሳብ መርገም ዝረኽበልካ ከም ደርሆ ብማይ ውዑይ ተመለጥ ኢለካ ኣለኹ። ባባ፣ ነዛ ደርሆ ስባ ንመርገም ጥራሕ ይጠቀመላ። ሓንሳብ ሓንሳብ ካ ደርሆ ዓዲግካ ብልዓና። ኣብዚ ገዛ እኳ ጨንጭራ ፈረሰኛ ካብ ነይንበልዕ ዓመታት ኮይኑ። በላዒ፣ በላዒ፣ በላዒ። ከይደ ደኣ፣ ከይደ። ቤና ዓርከይ፣ ጽብቕቲ ቆልዓሲ ተረኺባ ኣላ። ግና እዛ ውራይሲ ኣብ ኣዳራሽ ዶ ኣብ ገዛ ክገብራ? ዓሻ ዲኻ? እንታይ ኣተወካ ገንዘብካን ጉልበትካን ትሃሲ? ኣብ ኣዳራሽካ ጌርካ በጥ ዘይትብል? መዋእለይ ኣብ ፈቐድኡ ዕድመ ሕለብ ነይረሲ፣ ሕጂ ዝኹሉ ዕዱም ሽሻይ ዕድመ ከይጸሓፈ ክምኽምኾ። ነቲ ብገንዘብ ዘይትመን ጉልበትን ጻዕርን ዘይተኣደነ ናይ እኽለ ማይ ወጻኢታት ዝትክእሲ ክንደይ ሰብ እዩ ክመጸካ? እቶም ዝመጹኻኸ ክንደይ እዮም ከጽሕፉልካ? እንታይ እሞ ፈሊጠ? ተሓቢኦም ከይጸሓፉ ዝኸዱን ከይሓፈሩ 10 ናቕፋ ደርብዮም ናይ 150 ወጻኢታት ኣዕንዮምኻ ዝኸዱን ኣጉዲልካ 500 ዶ የጽሕፉለይ ይኾኑ? ዋላ 1000 ይኹኑ። በብ50 እኳ 50,000 ናቕፋ እዩ። ቸቸቸ፣ ዋ፣ እዚ ደኣ ዋጋ እተን ከብቲ እኮ ዘይኣኸለ። ክትፈልጦ ዘለካ፣ ኣብ መርዓ እቲ ዕድመ ዘጽሓፍካሉ ዘይኮነ፣ እቲ ዝበዝሕ ሓድሽ ሰብ እዩ ዝመጸካ። ከምዚ እንተኾይኑ ድማ ናይ 50,000 ዕዳ ኣለካ ማለት እዩ። ከመይ? ምኽንያቱ ዕድመ ዘይኮነ ዕቁብ እዩ። ንሱስ ሓቅኻ፣ ኣዘኪርካኒ ኸኣ። ንዓኻ እውን እኮ ተቀይመልካ ነይረ። እሂ፣ እንታይ ገይረካ? ኣነ ኣብ ናይ ሃይለ ወድኻ 30 ናቕፋ እየ ጽሒፈልካ። ንስኻ ግን ኣብ ናይ ደሃብ ጓለይ 15 ኢኻ ደርቢኻለይ ኬድካ። ኣንታ ሓድገምበስ፣ 12 ዓመት ዝገበረሲ ዘኪርካዮ? ኩለ እየ ዝዝክራ። እቲ ናይ ኤማ ወረቐተይ እኮ ኩሉ ግዜ እየ ዝነቦ። ዕድመ ተሊኒ ኸኣ ንዕኡ ተወኪሰ እየ ዝኸይድ። ብዘይብኡ ደኣ እንታይ ዝንበብ መጽሓፍ ዶ ኣለኒ? እዝግሄር ጸሊእልካ። ሰብ እኮ እታ ዘላቶ እዩ ዘጽሕፍ። ደሓን፣ ደሓን። ንሱስ በቲ ዝገበርካለይ ገዲፈዮ ኣለኹ። ንኣበባ እሞ መን እዩ ከረድኣለይ? ሰብኣይ ኩን። ኣንስቲ ደኣ ንሰብኡተን ኣምጽእ፣ ወስኽ፣ ድገም እናበላ ተፈሽለን ጥልፈን ወይ ሽፎንን ቀያይረን ፈጨጭ እናበላ ኣብቲ ዳስ። ሓቅኻ፣ ባዕላተን ከም ዝምልኦ እባ። ብልዑልና ስተዩልና፣ ዝጎደለ ክንምልእ፣ ተተባራርየን ዕልልልልልል ምባል ደኣ ኣሎ ስርሐን። ስለዚ ገጽ ክትባ የብልካን። እንታይ ንግበር ወይ እንታይ ይሓይሽ ዘይኮነ፣ ትርር ኢልካ፣ እቲ ውራይ ኣብ ሆቴል እዩ ክኸውን ኢልካ ሕቖኻ ሂብካ ዕዝር ምባል እዩ። ንኽትምልሰልካ ከማን ክትሰምዓ የብልካን። ከይደ ደኣ ቻው፣ ብሩኽ መዓልቲ ይግበሮ። ኪድ እስከ በል፣ ብሩኽ መዓልቲ ግበሮ፣ ብሩኽ መዓልቲ ግበሮ። ናበይ ደሊኽንቲ? ኢሂ ባባ፣ ቆጸራ ኣለኒ። እዛ ስድራ ኣብ ቅልውላው ኮላሲ፣ ንስኺ ኸኣ ቆጸራ ወዲ ቆጸራ ተራእይኪ። እንታይ መዓት እዩ ወደይ? ኣበባ! ፌበ! ሙሴ! ኢሂ፣ እታ ሕጂ ኸ እንታይ እዩ ተረኺቡ? ንዑ ኩልኹም ተኣከቡ፣ ኣኼባ ኣሎ። ኣታ ባባ፣ ካብ ተኣኪብና ንበልዖ እኳ ተኣኪብና ንልፍልፎ በዚሑ። ኣኼባታት በዚሑ ከም ዘሎ ኣነ እውን ኣይሰሓትክዎን። ምብዛሕ ጥራይ ድዩኸ? ዒፍ ኢልና እምበር። ኣብ ባር ተሰጢሕካ ቢራ ምዕፋርከ ዒፍ ደብለካ? ቁም ነገር ደኣ ንኹሉ ሰብ እኳ እዩ ቀጨውጨው ድብሎ። ኣብ ሓንቲ ነገር ሸንኮለል ምባል እምበር ዝጽልኣካ። ኦይ ሙሴ ወደይ፣ ናይ ሕጂ እሞ ሸንኮለል ዘይኮነ ሕምብሊል ክንብል ምውዓልና እዩ። ተስፋ ዘቑርጽ ዘረባ። ኣታ ኣባ፣ ኣነ ዘይትተርፍ ቆጸራ ኣላትኒ። በጃኻ ዘረባኻ ብትኽ ብትኽ ኣብሎ። ኣነ ደኣ በታቲኸዮ፣ ጎማሚደዮ፣ ቀራዲደዮ እንድየ መጽየ። ነዴኹም ጥራሕ ተማሕጸንዋ። ኩላ ኣብ ኢዳ እያ ዘላ። ወሪድና ኣበባ፣ ኣነ ደኣ እንታይ በሃሊት? ከም ዘረባ ገይሩ ድጽላኣኒ እኳ ይብለይ። ንርኢ፣ ሕጂ ንርኢ። በጃኻ ጀምረልና። እቲ ግዜ እኳ ኣብ ከምዚታት እዩ ትጠፍእ። ከምቲ ዝበልኩኹም ሓውኹም ዝመጸሉ ግዜ ቀሪቡ እዩ። ዕረፍቱ ኣብ ሕጽኖት እዩ ከሕልፎ ማለት እዩ። ስቡሕ ሓሳብ፣ ዝብላዕ ዘረባ። ባባ፣ በል ናትካ ደርሆ ሕልሚ እንድያ ኮይና ጸኒሓ። ኣነ ኣብዛ ሕጹነት ኣብ ኣፍ ደገ ዋርድያ ኣለኹ። ደርሆ ከይሓዘት ዝመጸት ሰበይቲ፣ ፓስተ ዘይተኾልኮለ መንእሰይ ተንከስ ኢለ ይሕልፎን እየ። ናይ ብርንጂ ድማ ኣኪበ ኣኪበ ንቢንያም ሓወይ ከሬደንሳ ክገዝኣሉ እየ። ኣታ ግደፈና እስኪ። ሕጂ እቲ ውራይ ኣበይን ከመይን ይኸውን? ሙሴ፣ እዚ ደኣ እሞ ንሕና ዲና ንውስኖ? መን ደኣ? ንሕና ጥራሕ ዘይኮነ፣ ሕጂ እዩ ዝውሰን። ቢንያም ወደይ ዝተባህሎ ጥራሕ እዩ ዘተግብር። ሕራይ ጽቡቕ፣ ንገረና በል። በሉ እቲ ውራይ ናይ መርዓ ኣብ ኣዳራሽ ይኸውን። እስኪ እስኪ ድገመለይ። ኣቲ ማማ፣ ክንደይ ምድግጋም ትፈትዊ ኢኺ? እቲ መርዓስ ኣብ ሆቴል እዩ ዝኸውን እብለኪ ኣሎ። እዚኣስ ንጽርቲ እንድያ። ኣብ ሆቴል? ከይተሕመኒ። ኣበባ ስንክልቲ ድየ ድንድስ ኣብ ሆቴል ትገብሮ መርዓ ወደይ? ኣበባ፣ ኣነ እኮ ሓትት ዘይኮንኩ እዝዝ እየ ዘለኹ። እዚ ድማ ናይ መጨረሻ ውሳነ እዩ። እሞ መይተ፣ እሞ ጓል ሰዓረ ኣይኮንኩን። ጓል ሰዓረ? ሰዓረ እኮ ስም ኣቦኺ ስለ ዝኾነ እምበር፣ ንዓይ ስለ ዝሰዓርኪ ኣይኮነን መጸውዒኺ ኮይኑ። ኣታ ስቕ ዲኹም ትብሉ? ትም ትብሉ? መርዓ ዝፈትዎ ቢንያም ወደይሲ ኣብ ሆቴል? መርዐአን ኣብ ሆቴል ገይረኖ ኢለ ስጋ መሓዙተይ ምንጭት ነይረሲ፣ ውራየይ ኣብ ሆቴል ገይረ ድማ ስጋይ ንመንጫቶ ክህቦ? ደቂ ሰባት እኮ እዚኣ እያ ጸገምና። ኣቐዲምና ብዘይምሕሳብናን ምስተውዓልናን ብዝተዛረብናዮ ቃል ኣብ መጻወድያ ንኣቱ። ኣብ ኣኽር ድማ ትምካሕ ትምካሕ ኣብ ርእሴኻ ኳሕ ይምሰለልካ። እሞ ርእይቶ ዶ ክንህብ? ንድጋፍ ተኾይኑ ክፉት እዩ። ሓድገምበስ፣ ኣነ እጻወት የለኹን። እባ ኣነ ደርፍ ኣለኹ። ስማዕ እሞ፣ ንዓኻ እውን እቲ ውራይ ኣብዚ እንተኾነ እዩ ዝሕሸካ። ከመይ? ተዓዲምካ ፍቖዶ ዳስ ቆጭ ቆጭ እናበለካ ዝኸፈልካዮ ገንዘብ መዓስ ክምለሰካ? እዚ ሕልሚ እዩ። ዝኸፈልካዮ ዝምለሰካ ሜላ ዘይኮነ፣ መሊሱ ናብ ሓድሽ ዕዳን ዕንድዳን ዝሸመካ መፈንጠራ እዩ። ሙሴ ወደይ ከይጸልኣካ፣ እዛ ጉዳይ ንኹላትና ከተፈራርደና እያ። ኣነ ምስማማ ኣለኹ። እንታይ ዝገብር ሆቴል እዩ? ተረፍ መረፍ ዘይትረኽበሉ፣ የዕሩኽትኻ ብቑጽሪ እምበር ከም ድላይካ ዘይትዕድመሉ፣ ይኣኽ እዚ ቆርመድመድ እዩ። ኣነ ድማ ምስ ባባየ እየ ዘለኹ። ልዕሊ ኩሉ ዝጽልኣካ ወርሒ ሙሉእ ኣብ ቅጫ ስዋ ምስንካት፣ ጽምቃ፣ ሕሉፎት፣ መርዓ፣ ሳልስቲ፣ ሓማውቲ፣ ባእ፣ ፍጹም እኮ እዩ ዘይውዳእ። ምልሶት፣ ሕጽኖት ከኣ ኣሎ። ንስኺ እኳ ፈሊጠኪ ኣለኹ። ትህኪት እዩ ደዛርበኪ ደሎ። ኣነ ኸኣ ምስ ማማ ኣለኹ። ወዲ ሃይለኸ፣ ፌበ፣ ንስኺ ኸኣ ከምኡ ኢልኪ? እወ፣ ግን ወላ እኳ ምስ ማማ እየ እንተበልኩ፣ በቲ ንሳ ትሓስቦ ዘላ ኣይኮንኩን። ናይ ሆቴል መርዓ ምሉእነት ዘይብሉ፣ ናይ ህጻናት መሰል ዘይሕለወሉ፣ ብብዝሒ ሰብ ዘይትዕድመሉ፣ ዋእ፣ መቀያየሚ። ብራዋ እዛ ጓለይ። በዚ ኮይኑ በቲ ትድግፍኒ ኢኺ ዘለኺ። ጀዲድ፣ ጀዲድ፣ ጀዲድ ሓሳብ። እሞ ካብ ትካሰሙ ኣብ ክልቲኡ ዘይትገብርዎ። ጉኑፍ፣ ኣብትን ኣብትን እንዳኸድካ ክትበልዕ። ሙሴ ወደይ ከ እንታይ ርእይትኻ? ናተይ ፍልይ ዝበለ ርእይቶ እዩ። ሎሚ ሰብ ጎሪሑ እዩ። ዘየድሊ ወጻኢታት ምውጻእ ዕሽነት ምዃኑ ፈሊጡ እዩ። ከምዚ ሓደ ሓደ ለባማት ዝገብርዎ፣ ኣብ ዝኾነ መናፈሻ ናይ ቁርሲ መደብ ጌርና ደይ ንውድኣ። ዋ፣ ደይከውን። ሙሴ፣ ካብ ሆቴልን ካብ ገዛን ምረጽ ኢኻ እተባሃልካ። ካብ ክልቲኡ ደኣ ብ10 ዕጽፊ ናይ ክልቲኡ ወገን ውሑዳት ዕዱማት ጌርካ ኣብ ኣዳራሽ ይኹን። እኮ፣ እዛ ስድራ ብማዕረ ኣብ ክልተ ተገሚዓ ኣላ። ስለዚ፣ እቲ ወጻኢታት ኣነ ስለ ዘውጽኦን ኣነ ኸኣ ስለ ዝኾንኩ ወሳንን ኣብ ሆቴል ክኸውን ተወሲኑ ኣሎ። በልዛ መርዓ ብሰላም ክትሓልፍ እንድሕር ደሊኻያ፣ ከምቲ ናይ ኣቦታትናን ናይ ኣዴታትናን ኣብዛ ገዛ እያ። እዚ እሞ ሕልሚ እዩ፣ ፍጹም ከይትሓስብዮ። ኣነ ድማ ኣብ ሆቴል ተኸይደ ቅዱስ ሚካኤል ኣእጋሪ ይስበራ። ማማ፣ እዚ እኮ ምርድዳእ ይፈውሱ። ስለምንታይ ትምሕሊ? በሊ ሃቢ፣ ሃቢ፣ ሃቢ ትቀምሽኪ። እሂ፣ እንታይ ኢልካዮ? ኣነ ድማ እዛ ስረይ ክበኪ እሞ፣ ንስኺ ኣቶ ኣበባ ትበሃሊ፣ ኣነ ድማ ወይዘሮ ሓድገንበስ ክበሃል። እሞ ኣነስ በቲ ወርሒ ወርሒ ጸበል ዝገብረሉ መልኣኽ ምሒለ እየ። እስከ ሓንሳብ፣ ቢንያም ሓወይ ደዊሉ። ፌበ፣ ከይትነግርዮ፣ ከይመልቆኪ። ፌቨን ጓለይ፣ ንገርዮ፣ ሓዲኣ ክትወልድ። በሊ ደሓን፣ ዘረባ ኣዴኺ እሞ ስምዒ፣ ካብዛ ውርሻ ክሓከኪ እየ። ኣታ ባባ፣ ብዘይካ እዛ ኣባሓጎይ ዘውረሰካ ገዛ፣ እንታይ ዝውረስ ኣለካ? እዛ ገዛ ከም ዘዋሪት ዋንጫ ከተዙራ ደሊኻ? ውላድ ናይ ወላዲኡ ውርሻ ዝጽበ እንተኾይኑ፣ ብደዉ ከሪቡ ሞይቱ ማለት እዩ። ሰይ! ኣብዚኣ በጺሕካ እምበኣር ለቢምካለይ። ዘይተቀበርካ ኮይንካ እምበር፣ እስኻ ደኣ ቀደም፣ ቀደም፣ ቀደም እንዲኻ ሞይትካ። እሞ ሰለስተ ብሰለስተ ካብ ኮና፣ እቲ በዓል መዓልቲ ቢና ሓወይ ይተሓተት። ሙሴ፣ ንባባስ ማዕሬና ሓንቲ መንበር ክትህቦ ደሊኻ? እንጀራ ዝግብልዕ እዛ ጓለይ። እዚ ድማ ናይ መጨረሻ ይግባይ ዘይበሃሎ ውሳነ እዩ። ናተይ ውሳነ ዝቕይር ሓይሊ ተተረኺቡ ድማ ንርኢ። ማማ፣ ባባ፣ ናይ ቢንያም ሓዳር ክንምስርት ናትኩም ሓዳር ክንብትን? ብትንትን ይበል። እቲ 35 ዓመት ዝገበረ ሓዳርና ክብተን? መን ኢሉ? ኣነ ነቲ ናይ ሆቴል መርዓ እየ ዝበልኩ። ማማ፣ ነታ ብሃንቀውታ ዝጽበያ ዝነበርኩ ደርሆ ከይተእክልና ደሊኺ ዲኺ? ሽጥ ብኸብዱ። ትም በል። ትም ኣይብልን'ዩ። ትም በል ንስኺ። ትም በል ንስኻ። ትም በል ንስኺ። ዋ፣ ኣቲ ማማ በጃኺ ስቕ በሊ። ዋ፣ ኣታ ስቕ እባ በሉ። ስቕ በል፣ ትም በል፣ ትም በል፣ ስቕ በል፣ ስቕ በል፣ ትም በል ትብል ዘለኻ ኩላትካ። ኡስ! ኣታ ኸላስ ስኻ ኸኣ እሱ ምስ ሞትና ነርክበሉ። ባባ፣ ንሱ እሞ ይጽናሓልና፣ ዓቢ ሽግር ተፈጢሩ ኣሎ። እንታይ ሽግር? ቢንያም ሓወይ ናይ ምምጻእ መደቡ ሰሪዝዎ። ወዲ ሃይላትከ? እሞ ተዋሪድና። ደውልሉ እስከ። ደውልሉ እሞ ኣራኽብኒ። ባባ፣ ንስኻ ናይ ዘይምምጽኡ የዛርበካ ኣሎ። ካብኡ ዝዓበየ ሽግር ተፈጢሩ ኣሎ። ካብ ዘይምምጽኡ ዝዓቢ ሽግር ከ ኣሎ? እወ፣ ከምቲ ንስኻ ዝሓሰብካዮ፣ ቢንያም ሓወይ እውን ንዓና ሳርፕራይዝ ክገብረና ኢሉ እዩ እምበር፣ ክምርዖ እዩ ዝመጽእ ነይሩ። ክምርዖ? ምስ መን ክምርዖ? መን ነጊርዎ? መን ኣውጺእዋ እታ ምስጢር? እንተ ደኣ ንዓይ ትጥምተኒ፣ ኣነ ኣይነገርክዎን። ዋላ ኣነ ኣይነገርክዎን። እሞ ንስኻ ኢኻ ነጊርካዮ። ኣነስ ቴሌፎኑ ከማን ኣይፈልጣን እየ። ዝነገሮ የለን። ቢንያም ስርሑ ሃንደበት ፍቓድ ከልኪሎሞ እምበር፣ ምስ ሕጽይቱ ክምርዖ እዩ ዝመጽእ ነይሩ ንብለካ ኣለና። ምስ ሕጽይቱ? ብፍጹም ኣይኣምነክን እየ። መን ዝመረቐሉ ሕጽይቲ? ኣነ ዘይፈልጣ? ንዓይ ከይማኸረ ኣይውዕሎን እዩ፣ ኣይውዕሎን እዩ ይብለኪ ኣለኹ። ውዒልዎ እዩ። ሕጂ ጥራይ ተቓላጢፍና ገለ ንግበር። እንታይ ክገብር? ነብሰይ ከጥፍእ? ሕጂ ኸ ከመይ ገይረ ንበየነ ክነግሮ? ሃይለ ዝካ እንታይ ክብለኒ? እዋይ ሓድገንበስ ተዋሪድካ። እዋይ ፍሽለት። እዋይ ውርደት። ፌቡ ጓለይ፣ ሓሲኸ ኢኺ ምሽ? ሓሲኤ እባ በልኒ፣ ሓሲኤ በልኒ። ኣታ ትም ኢልኩም ዲኹም ትርእዩኒ? ዋ፣ ደቂሰ ድየ ዘለኹ? ኣታ ባባ በስመ ኣብ በል በጃኻ። ኣታ ባባ ገለ ትኸውን ኣለኻ። ሕማቕ ሕልሚ ደሓለምኩስ ትም ኢልኩም ትርእዩኒ? ዋ፣ ኣታ ጸፊዕኩም ዘይተበራብሩኒ። ዋላ ማይ ድጋም ዘይትግጭውኒ። ፌበን፣ ፌበን፣ ንዕበጃኺ፣ ንበየነ ደዊልኪ ገለ ግበር በልዮ። ንዕበጃኺ። ኡፍ፣ ኡፍ። ሚካኤል ኣቦይ ሰማዕ እንድዩ። ወርሒ ወርሒ እምበር እየ ዝጸምቀሉ፣ ከመይ ገይሩ ደኣ ክጠልመኒ? ክላእ፣ ንስኻትኩም ሳክት ኢኹም። ብኻ ናብ ቆጸራና ከይድና። ባባ፣ ሕጂ ዶ ሓይሽ? ኩላትና መዋጥር እቲኻና። ሕጂ ዶ ሓይሽ ምባል መፍትሒ ኣይኮነን። ምስ ፌቨን ተማኺርካ ገለ ግበሩ። እዛ ስድራ ኩላ ትጠልመኒ እያ ዘላ። ሓድገንበስ ኣለኻ ዶ? ወይ፣ ወይ ውርደት። ኣታ በየነ መጺኡ። ኣታ የለን በሎ። ኣታ የለን ደይትብሎ። ሓድገንበስ። የለኹን። ሓድገንበስ፣ ደሓን ዲኻ? እንዴ፣ ኣይደሓንኩ እንዴ። በየነ እንታይ ደኣ መጺኻ? ፈሊጥካ ዲኻ? ንስኻ እምበር ሰሚዕካ ዲኻ? ሕጂ ፈሊጠ። ሕጂ ጉድ ኮይነ። ንስኻ ኸ መን ነጊርካ? ንዓይ ደኣ ኣቦ እታ ቆልዓ ነጊሩኒ። ንሱ ኸ ፈሊጡ ድዩ? እንታይ ደኣ ኢልካ? ጎህዩ። ይጉህወ፣ ከመይ ዘይጉሂ? ኣነስ ሕርኩም ትር እንድየ ኢለ ዘለኹ። ቀደሙ እውን ኣገዲድና ኢና ነይርና። መዓልቲ ኣትያ ምስ ተባህለት ግን ዓርካ ሒዝዋ ተሰዊሩ። ንሓድገንበስ ኣይትሓዘለይ በዲልናካ ኢና በሎ ኢሉኒ። ባባ በየነ፣ ነታ መርዓትሲ ዓርካ ሒዝዋ ጠፊኡ ዲኹም ትብሉና ዘለኹም? ወይለይ፣ ነየናይ ደኣ እዩ ፈሊጠ ክብለኒ ጸኒሑ? ቢንያም ኣብኡ ዘይንፈልጣ ሕጽይቲ ከም ዝጸንሓቶ እምበሪ። ኣብኡ ሕጽይቲ እንተይ ነይራቶ ደኣ፣ ስለምንታይ ንዓይ ጓል ድለየሉ ኢልካኒ? ኣነ እንታይ ፈሊጠ? ዋላ ሕጂ እውን እኳ ካብ ኣፉ ኣይሰማዕክዋን። ፌበን ኢልኒ ስለ ዝበለትና እኳ ኢና ንዓብድ ዘለና። እሄ፣ ፌበን ሓቂ ድዩ? ሓቅን ፈረቓን። ክላ ንስኺ ድማ ትም ደኣ በሊ። እቲ ፍርቂ እሞ ጽንሓልኪ፣ እቲ ሓደ ምሉእ እኮ ዘይከኣልናዮ። እሞ ቢንያም ሓወይ ዝነገረኒ እኮ እየ ነጊረካ። ተመስገን፣ ተመስገን። ኣማጻኣይ ብምዃነይ ነብሰይ እየ ክወቅስ ጸኒሐ። ጽቡቕ ኣበሲርኩምኒ። ኣቦ እታ ቆልዓ ገለ ግዲ ዛሪብዎ፣ ኣብ ቅንዕናኻ ዝወርደካ ሕማቕ ፍጻመ ናብ ጽቡቕካ እዩ ዝቕየር እኳ ኢሉኒ። ብልክዕ፣ ጽቡቕ ኣበሃህላ እዩ። እንተኾነ ግን እዚ ፍጻመ ዓቢ ትምህርቲ ገዲፍልና እዩ ሓሊፉ። ወይ ጉድ። ኣበባ! ኣታ ኣበባ! ኢሂታ ተኾንካ ሕጂ ኸ? ኣይትኾሪ እባ። እቲ ክብለኪ ዝጸናሕኩ ኩሉ ተሪፉ እዩ። እቲ ብሆቴል ክበሃል ዝጸንሐ ተሪፉ? እወ ተሪፉ ማማ። ኢሂ። ባባ ኣብ በረድ እዩ ክጽሕፍ ጸኒሑ። ናይ ምንታይ በረድ? መርዓውቲ ከይሓዙስ ኣዳራሽ ይካረዩ ኮይኑ ነገሩ። ባባ፣ ዘረባይ ጥራሕ ሰማዕ እንዲኻ ትብል ኮንካ። ሓቃያ፣ ሓንሳብ ስምዑና ተበልናኩም ስምዕት ትንጠብኩም ትብሉና። እወ፣ ርእይቶ እንተሃብና ነዲኣስ ሕማም ሕርሲ መሃረታ ኢልኩም ተባጭውልና። ሓቅኹም ዞም ደቀይ። ኣዴኻስ ናይታ ብንእሽተኻ ትርእየካ ኩሉ ግዜ ቆልዓ ዘለኻ ይመስላ ኮይኑ እምበር፣ ዋላ ልቦናን ተመኩሮን ሃልወና፣ ልዕሌና ስለ እተመሃርኩም ልዕሌና ከም ትፈልጡ ክስቆረና ነይርዎ። ልክዕ ኣለኻ በየነ። ካብ ምህሮ ኣእምሮ ትብል ምስላ ኩሉ ግዜ ኣይኮነትን ሓቂ። ንደቅና ልብና ከፊትና ክንሰምዖም እዩ ዝግብኣና። ሓድገምበስ ንደቁ ስለ ዘይሰምዐ፣ ሃይለዝጊ ድማ ንጓሉ ክጉዕጽጽ ስለ ዝፈተነ እኮ እዚ ኩሉ ፍሽለት ኣጋጢሙ። እኽለ ማይ እንተዝግበር ነይሩ ድማ ዓቢ ዕንወት እዩ ነይሩ። ሕጂ ግን ኩላትና ስለ ዝተጋገና መለበሚ ኩነና። በየነ ዓርከይ፣ ኩላትና ንጽቡቕ ኢና ሓሲብና። ኣነ ድማ እዛ ሳፕራይዝ ዝብልዋ ክፍትና እንድየ ሓሲበ። ግና እዚ እንታይ ይመስለኩም? ሳይንቲስት ሓደ ኤክስፐሪመንት ከዳልዉ ከለዉ፣ እቲ ውጽኢት ክፈሽል ስለ ዝኽእል፣ ሓድሽ ምህዞታቶም ኣብ ኣናጹ እዮም ዝፍትንዎ። በዓል ባባ ድማ ኣብ ሰብ ይፍትንዎ እሞ ተለኻኺምካ ትጠፍእ። ደሓን ደሓን፣ ክምብል በለ እምበር ኣይተኻዕወን። ወይ ተኻዕወን። ኣይተኻዕወን። ተዃዒስ ውሑጅ ኮይኑ ክወስደና ቀሪቡ፣ ዒቕ ዒቕ እንዲና ክንብል ጸኒሕና። እዚኣ ምስላ ኣብ ዋንጫ ስዋ ወይ ከኣ ኣብ መለክያ ጥራይ እያ ትሰርሕ። ተሰላሚት ተሰላሚት ሓባሪት ማዕዘን እዛ ግምጃ ባሕሪ ተሰላሚት ተሰላሚት ክብረይ። ኣብ ልምዓት ዘለኻ ሙሉእ ፀሓይ በርቂ ሃርሃር ዘይረኣያ ብመገዲ ሓቂ። ኣብ ልምዓት ዘለኻ ሙሉእ ፀሓይ በርቂ ሃርሃር ዘይረኣያ ብመንገዲ ሓቂ። ንሓቅታት በናቒራ ኣመስኪራ ፍትሒ ዓዳ ውሉድ ሓደ ሰሚሩ ኣብቲ መጓሰይ ኣብቲ መደዳ ኣብቲ መጓሰይ ኣብቲ መደዳ። ሃርሃሪተይ ነቒላ ንኸበሳ ንቖላ ሃርሃሪተይ ነቒላ ምድሪ ባሕሪ ኣብ ሰላም ኣብ ትወፍረ። ሰላም በሉለይ ሰላም በሉለይ ይብላ ኣለዋ የዕዋፍ ሓጋይ የዕዋፍ ክረምቲ። ሰላም በሉለይ ሰላም በሉለይ ይብላ ኣለዋ የዕዋፍ ሓጋይ የዕዋፍ ክረምቲ። ሰላም በሉለይ ሰላም በሉለይ ይብላ ኣለዋ የዕዋፍ ሓጋይ የዕዋፍ ክረምቲ። ሰላም በሉለይ ሰላም በሉለይ ይብላ ኣለዋ የዕዋፍ ሓጋይ የዕዋፍ ክረምቲ። ሃርሃሪት ዓደይ እነሀ ተዃሒላ ሰማይ ሰማይ ዕንቁ ባሕሪ መሲላ ኣሰይ ኣሰይ ወርቂ መሶብ መሲላ ኣሰይ ኣሰይ ወርቂ መሶብ መሲላ። ሰላም ትብል ኣላ ኤረይ ሰሚራ። ሰላም ትብል ኣላ ኤረይ ሰሚራ። ሰላም ትብል ኣላ ኤረይ ሰሚራ። ሰላም በሉለይ ሰላም ነዛ ሕዛባ ባንዴራ ዕፎይ ነሀት በሪራ ትመስል ሕብሪ ሃገራ ሃርሃሪተይ እሻረታ ዘፈርፈራ መሀመኒ ውቅብትያ መፈጠራ ሃርሃሪተይ እሻረታ ዘፈርፈራ መሀመኒ ውቅብትያ መፈጠራ። ዕፎየ ተላኽንኖ ተላኽንኖ ሰላምታ ኣብፅሕለይ ሰላም ንዓደይ ሃገረይ ይረኣየኒ ኣሎ ጽባሕ ትኾኖ ጎላጉል ሜዳታት ሓምላይ ክኽደኖ። ሰላም በሉለይ ሰላም ነዛ ሕዛባ ባንዴራ ዕፎይ ነሀት በሪራ ትመስል ሕብሪ ሃገራ ሃርሃሪተይ እሻረታ ዘፈርፈራ መሀመኒ ውቅብትያ መፈጠራ ሃርሃሪተይ እሻረታ ዘፈርፈራ መሀመኒ ውቅብትያ መፈጠራ። ላሊለይ ላላላ ላሊለይ ስላሊለይ ዕፎየ ተላኽንዶ ተላኽንዶ ሰላምታ ኣብፅሕለይ ሰላምታ ዓደይ ሃገረይ ይረኣየኒ ኣሎ ጽባሕ ትኾኖ ጎላጉል ሜዳታት ሓምላይ ክኽደኖ።